تختاتلتي مادر هتصانات كمي قنيخم بار نلوم معنتي مدب تمرتي حزنا لكم متينا زلنا بزعبا معالتات أوارحن وقتني بحبار نسانا ختصنحو بخبرين عدموكم بار مجمرتان اليوم شوعة معالتات نايسومون يوم سوني سولوس ربع حاموس عربي قدام سنبت شوعة معالتات نايسومون سوني سولوس ربع حاموس عربي قدام سنبت شوعة معالتات نايسومون እንደገና በሐባር ከብሎሚና ሶኒ ሶሉስ ረቡዕ ሐሙስ ዓርቢ ቀዳም ሰንበት ሸውዓተ መዓልታት ናይ ሰሙን እምበር ዝኸበርኩም ህፃናት ሕጂ ድማ ካልኣይ ግዜ ክንደግሞም ኢና ደድሕረይ በሉ ኢኹም ብሓባር ሶኒ ሶሉስ ረቡዕ ሐሙስ ዓርቢ ቀዳም ሰንበት ሸውዓተ መዓልታት ናይ ሰሙን ደድሕረይ በሉ እስከ ዓዊልኩም ሶኒ ሶሉስ ربع حاموس عربي قدام سنبت شوعة معلتات ناي سومون يوم እንደገና ክንብል ሶኒ ሶሉስ ረቡዕ ሓሙስ ዓርቢ ቀዳም ሰንበት ሸውዓተ መዓልታት ናይ ሰሙን እንደገና ቀሲልና ክንብል ኢና ብሓባር ምሳይ በሉ ሶኒ ሶሉስ ረቡዕ ሓሙስ ዓርቢ ቀዳም ሰንበት እዚኣቶም ሸውዓተ መዓልታት ናይ ሓደ ሰሙን እዮም ተዘይተረዲእኩም ብድሕሪ ተመሊስኩም እቲ ቪድዮ ክትርእይዎ ኢኹም ሕጂ ድማ 12 ኣዋርሕ ናይ ሓደ ዓመት እንታይ ከም ዝበሃሉ ክንርኢ ኢና እንታይ ኢለኩም 12 ኣዋርሕ ናይ ዓመት እሺ እንታይ ዝበሃሉ ትፈልጥዎም ኦኬ መጀመርታ እንታይ ኢና ንጅምር ጥሪ ለካቲት መጋቢት ሚያዝያ ጉንበት ሰነ ሐምለ ነሐሰ መስከረም ጥቅምቲ ሕዳር ታሕሳስ እዮም 12 ኣዋርሕ ናይ ሓደ ዓመት እንደገና ክንብሎም ኢና ብሓባር ጥሪ ለካቲት መጋቢት ሚያዝያ ጉንበት ሰነ ሐምለ ነሐሰ መስከረም ጥቅምቲ ሕዳር ታሕሳስ 12 ኣዋርሕ ናይ ዓመት እንደገና ምድግጋም ዝያዳ ምዘኻኸር ስለ ዝኾነ ጥሪ ለካቲት መጋቢት ሚያዝያ ጉንበት ሰነ ሐምለ ነሐሰ መስከረም ጥቅምቲ ሕዳር ታሕሳስ 12 ኣዋርሕ ናይ ዓመት እዮም እምበር ሕጂ ድማ ኣይሰልችኩም ወይ ኣይትታከዩ ደድሕረይ ብሓባር በሉ ኢኹም ናይ መወዳእታ ግዜ 3 ግዜ ክንደግሞም ኢና ጥሪ
ለካቲት መጋቢት بحبر بالمثال ميازيا ግንቦት ሰነ ሐምለ ነሐሰ መስከረም ጥቅምቲ ሕዳር ታሕሳስ 12 ኣዋርሕ ናይ ዓመት እዮም ሕጂ ኸ በይንኩም ክትብሉ ትኽእሉ እሺ ብሓባር ንበል ጥሪ ለካቲት መጋቢት ሚያዝያ ግንቦት ሰነ ሐምለ ነሐሰ መስከረም ጥቅምቲ ሕዳር ታሕሳስ 12 ኣዋርሕ ናይ ዓመት እዮም ንመጨረሽታ ግዜ بحبر كنبلينا تري لكاتيت مقابيت ميازيا ግንቦት ሰነ ሐምለ ነሐሰ መስከረም ጥቅምቲ ሕዳር ታሕሳስ ሕጂ ድማ ወቅቲ ኣብ ዓመት 4 ወቅቲ ኣለዉ 4 ወቅቲ ናይ ሓደ ዓመት ክንርኢ ኢና ሓጋይ ክረምቲ ቀውዒ ጽድያ ይበሃሉ 4 ወቅቲ ናይ ሓደ ዓመት ማለት እዩ እንደገና በሓባር ክንብል ኢና ሓጋይ ማለት ሳመር ማለት እዩ ክረምቲ ዊንተር ቀውዒ ኦቶም ጽድያ ድማ ስፕሪንግ ተባሂሉ ይፍለጥ ሓጋይ ክረምቲ ቀውዒ ጽድያ ሓጋይ ክረምቲ ቀውዒ ጽድያ ይበሃሉ 4 ወቅቲ ናይ ሓደ ዓመት እንደገና ቀሲልና ክንብል ኢና ድሕሪ ይበሉ ሓጋይ ክረምቲ ቀውዒ ጽድያ ካልኣይ ግዜ ብሓባር ክንብል ኢና ሓጋይ ክረምቲ ቀውዒ ጽድያ 4 ወቅቲ ናይ ሓደ ዓመት እዮም ናይ መጨረሽታ ግዜ ክንብል ኢና ሓጋይ ክረምቲ ቀውዒ ጽድያ ይበሃሉ ባር ንሎማዓንቲ ዝረኣናዮም እንታይ እዮም መዓልታት ኣዋርሕን ወቅትን እዮም ትዝክርዎም ዲኹም እቶም መዓልታት እንታይ ይበሃሉ ሶኒ ሰሉስ ረቡዕ ሓሙስ ዓርቢ ቀዳም ሰንበት ይበሃሉ እቶም ኣዋርሕ ኸ ዘኪርኩምዎም እንታይ ይበሃሉ ጥሪ ለካቲት መጋቢት ሚያዝያ ግንቦት
ሰነ ሓምለ ነሓሰ መስከረም ጥቅምቲ ሕዳር ታሕሳስ ተባሂሎም ይፅውዑ እቶም 4 ወቅቲ ኣብ ሓደ ዓመት ዘለዉ ኸ ትዝክርዎም ዲኹም? ሓጋይ ክረምቲ ቀውዒ ጽድያ ተባሂሎም ይፍለጡ። ሰላም ተኸታተልቲ ማህደር ህፃናት እምበር ንሎመዓልቲ ዝነበረና መደብ ኣብ ዝፈፂምና ኣለና። ኣብ ካልእ ግዜ ብካልእ መደብ ክሳብ ንራኸብ ቻው ብሩኽ ቀነ ቻው